እቲ ምስ ኣደይ ዝገብሮ ዕላል ኣብ መጀመርታ ጽቡቕ ኣይነበረን። ሰላም ጓለይ፣ ኣቶ ብርሃነ እየ። ዋና ናይዚ ቤት መግቢ እየ። ኣብተን ዝሓለፈ ሒደት ኣዋርሕ ረቡዕ ረቡዕ ከም ዝመጻእኪ ኣስተብሂለ እየ። ኣደይ እዚ ምስ ሰምዐት ፈርሀት። ዓበይቲ ሰብኡት ከይዘራርብዋ ስለ ዝፈተኑ ድሮ ናብ ሒደት ኣብያተ መግቢ ምኻድ ኣቋረጸት። ንመጀመርታ ግዜ ነዚ ዛንታ እዚ ምስ ነገረትኒ፣ ንባባ ብርሃነ ስለምንታይ ከም ዝፈርሀቶ ኣይተረድኣንን። ዕጽፊ ዕድመኣ እዩ። ድሕሪኡ ግና ኣረገውቲ ሓበሻ ሰብኡት ሓድሓደ ግዜ ነተን ብዕድመ ዝነኣሳ ኣንስቲ ከም ዝፈትወን ኣዘኻኸረትኒ። በዚ ምኽንያት ኣዝያ ፈሪሃ ነበረት። ኣቦሓጎይ ሰንቢዳ ምስ ረኣያ ክህድእ ወሰነ። ኣጆኺ፣ ዝኾነ ይኹን ነገር ስለ ዝደሊ ኣይኮንኩን ዝዛረበኪ ዘለኹ። ወደይ ክዛረበኪ ይደሊ ኣሎ። በለኦም መገዲ ገለጸላ። ንሱ ግና ፈራህ እዩ። ኢሉ ጨደረ። ኣደይ ፍሽኽ ኢላ ሰሓቐት። ፍሽኽ እናበለት ከኣ፣ ከምኡ እንተኾይኑ፣ ሕራይ፣ በለት። መግብኹም እፈትዎ እየ። ሰበይትኻ ከሻኒት እያ፣ ምሽ? ኣብ መግቢ ምኽሻን ንፍዕቲ ኣይኮንኩን። መጽሓፍ ክትጽሕፍ ኣለዋ። ባባ ብርሃነ ፍሽኽ ኢሉ። ዝኾነ ይኹን ሰብ ንማማ ጸሃይ ክንኣዳ ከሎ ይፈትዎ እዩ። ኣመስግነኪ፣ ነቲ ዝበልክዮ ክነግራ ኣሎኒ። ኣዝያ ሓፋር ስለ ዝኾነት መጽሓፍ ኣይትጽሕፍን ትኸውን። ወደይ ናታ ወሲዱ፣ ሓፋር እዩ። ኢሉ ከም ብሓድሽ ጨደረ። ኣደይ ናብ ኣንፈት ኣቦይ እናጠመተት፣ ሓፋር ምዃን ኩሉ ሳዕ ሕማቕ ኣይኮነን። በለቶ። ከምኡ ኢልኪ ብምሕሳብኪ ሕጉስ እየ። ኣቦሓጎይ ከም ብሓድሽ ጨደረ። ሰዋስው ቋንቋና ተጽንዒ ኣለኺ። ብጣዕሚ ጽቡቕ። መን ሽምኪ ዝጓለይ? ጓል መን ኢኺ? ኣደይ ፍሽኽ እናበለት፣ ኣመስግነካ ባባ፣ ሽመይ ዳኒ እዩ። ሓበሻ ኣይኮንኩን። በለቶ። ብዙሓት ሰባት ንኣደይ ነዛ ሕቶ እዚኣ ሓቲቶምዋ ነይሮም እዮም። ኩላቶም ድማ ከም ኣቦሓጎይ ሓደ ዓይነት መልሲ ነይርዎም። ቧእ! ስለምንታይ ደኣ ትግርኛ ከቢድ እዩ? ኣነ ኣሚቸ እየ። መብዛሕትኡ ናተይ ትግርኛ ካብ ሰበይተይ እየ ተማሂረ። ኤርትራዊት እያ። በለ። ኣደይ ፍሽኽ ኢላ፣ ኣላዪት ሕሙማት እየ። በለቶ። ኣቦሓጎይ ብሰሓቕ ሞተ። ነርስ ኢኺ ማለትኪ፣ ኣጆኺ። ሓድሓደ ግዜ ኣብ መዝገበ ቃላት ዝርከብ ትግርኛ ቃላት ከም ኣላዪት ሕሙማት ኣብ ናይ ሓቂ ህይወት ኣይንጥቀመሉን ኢና። በላ። ኣደይ ከኣ ሓፈረት። ሰብ ክስሕቀላ ኣይትፈቱን እያ ነይራ። ነዚ ዝፈትዎ ዋላ ሓደ ሰብ የለን። ኮይኑ ግና ኩሉ ሳዕ ክፍሊ እቲ ቋንቋ ዝመሃረሉ መስርሕ ትነግረኒ ነይራ። ኣቦሓጎይ እንደገና ምስ ኣስተንፈሰ፣ እቲ ሰሓቕ ምስ ኣቋረጸ፣ ንኣቦይ ኣፋለጦ። ባባ ብርሃነ ንኣደይ ቁሩብ ከም ዘሕፈራ ብምፍላጡ ኸኣ፣ ግልጽ ኢሉ ንኣቦይ፣ ዳኒ ወደይ፣ ንዓ! ንመወዳእታ ግዜ ኢሉ ጨደረ። ኣቦይ መጺኡ። እንተኾነ ግና ኣዒንቱ ካብ ኣደይ ምጥማት ኣየልግስን። ኣደይ እውን ከምኡ ነይራ። ሽዑ ኣቦሓጎይ ከኣ ዕዮኡ ከም እተፈጸመ ፈለጠ። ዳኒ ምስ ዳኒ ተራኸበት። ድሕሪኡ ንኣቦይ ፍሽኽ ኢሉ ኣብ ገጹ፣ እንተ ደሊኻኒ፣ ንኣደኻ ንዓማዊል ድራር ከተዳሉ ኣብ ክሽነ ክሕግዛ እየ። በሎ። ኣቦሓጎይ ክሓልፍ ከሎ ኣብ እዝኒ ኣቦይ ዳንኤል ሕሹኽሹኽ ኢሉ፣ ከምኡ እዩ ዝግበር። ኣላገጸሉ። ምርዳእ ዝሓትት ሕቶታት፣ comprehension questions። ኣደ ቢንያም ንባባ ብርሃነ ዝፈርሀት ስለምንታይ እያ? ባባ ብርሃነ ንኣደ ቢንያም ዝሰሓቐላ ስለምንታይ እዩ? ወለዲ ዳንኤል ካበይ እዮም ዝመጹ? ካብዚ ክፋል እዚ እንታይ ትግርኛ መግለጺታት ወይ ቃላት ተማሂርካ? Come back next time to find out what happens next. If you want to follow along with the English or Tigrinya while you're listening, you can find the transcripts on my website. You might already be there if you're listening to the embedded Spotify audio. Tigrinya short stories are produced by CrossGen. We hope to see you next time. ብሩኽ መዓልቲ።